ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስም። እሺ፣ ከምኡ እውን ንዶክተር ደብረጽዮን ከበድቲ ጸርፍታት እንዳወረድዎ እዮም። እዚ መጅላግ ደብረጽዮን ርኢኹሞ ዶ? ይስዕስዕ ነይሩ። እንታይ ድዩ ደልዩ? እንታይ ኢኻ ደሊኻ ደብረጽዮን? እሺ፣ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒአው። እሺ፣ መዓኮር እንታይ ይበሃል ብራያ ይብሉ ኩሎ እዚ? ኣተታይና እንደ ሻዕክ ድየ ክነግሮም ምጥሪ ይበሃል። ብጥራሕ ካሊእ ሰኣል እዩ። ተኾይነ ብጥራሕ ነውሪ። ተችግር ነው። የንማኛ ግን ስነ ስርዓት ጠብቂ፣ ስነ ስርዓት አድርጊ። ይሄ ጴንጠ ካልቻልከው ልክ እንደ እስስት ውጥት ግብት ውጥት ግብት አትበል። ጴንጠ አትችለው፣ አልቻልከውም። በቃ አንተ እዚህ ሆነ በቃ እንደኔ መርገጥ ነው የምትችል። ከረገጥክ ስትረግጥ ህዝቡ ብር ይሰጥሃል። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ፣ እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። ቸኮለ የባ። ይትለኹሞኛ ሓንቲ ሕቶ ክሓትት ቸኮለ፣ ቸኮለ። በለው ባ ገብረኪ። እንታይ ዘሰክፍኒኪ? መዓዝ ኢና ክንምርዖ? ክንምርዖ ዲና? እዚኣ ንወዲ ትጥየቒ። እዚኣ ንወዲ ትጥየቒ። ክንምርዖ ዲና? ጥያቄ እዚ ባይዘ ንወዳት ከቢድ እዩ። ዘኸዶ ምኽንያት ድማ ናይ በርበረ፣ ናይ ሽጉርቲ፣ ናይ ጨው፣ ናይ ገዛ ክራይ ኮተት ብዙሕ ኣለዎ። ነዚ እዩ ዘኸዶ። ካሊእ ምንም የብልን። ኣይመስለኩምን ደቅኖ? እና እዚኣ ንእሽተን ርግዕ ኣብላ ደቂ ኣንስትዮ። እና እንዳቐጸልና ደቅኖ። ንፋስ ከይኣትዎ ፍቕርና እንታይ ንግበረሉ? እዚ ቪድዮ ሓቢርና እስቲ ንርእዮ። ንፋስ ከይኣትዎ ፍቕርና ከኸውን ዑና ጋብ ደሩላ ክኸውን። ልሰይት ናገሪ ናይ ከምሽጥር ንፋስ ከይኣትዎ ፍቕርና ሰዓል ከይሓምም ጋብ ገበርሉ ቁሪ ከይኣትዎ። ተመችኒ ባይዘ። ተመችኒ የጸላናዮን። ቁሪ ከይስሕብ፣ ንፋስ ከየቱ እንትን ግበርሉ፣ ክዳን ግበርሉ፣ ዓገብ ግበርሉ ማለት እዩ። ጽቡቕ ሓሳብ እዩ። ኣይጸላናዮን ደቅኖ ኣይመስለኩምን? እስቲ ዘለኩም ሓሳብ ድማ ኣብ ኮመንት ክትህቡ ትኽእሉ ኢኹም። እንዳቐጸልና። ብጥራሕ ካሊእ ሰኣል እዩ። ተኾይነ ብጥራሕ እሞ። ነውሪ። ተችግር ነው። ነውሪ። ክዳን ይገብር። ዋ። ወደይ። ክሪዎ ባ ደረ ሰብ ዋይ፣ ነውሪ ዓይነት። ደረት። ሕማቕ ዶ? ዋይ። ዓይኒ ሰብ ትኽክል። እንድሕር ለይረአየ ሰብ ዋይ፣ ይረኣይ እቲ። ይረኣይ ነውሪ ኢትዮጵያና። ጥራሕ ኢኻ። እዚ ክዳንካ ከድን ኢልካ እዩ። ዝረአይ ባ ይረእይዎ ባ። ኖ፣ ኖ። ኖ፣ ኖ። ዓይኒ ሰብ እዩ። ሕማቕ እዩ? ዋይ። ታማ ኣብ ካሊእ ኢኻ ምደው። ኖ፣ ኖ። ኣይሰርሕን። ኣብ ወለድና ከም ዘይሰርሕ። ነይ ነበራ። ተተነይ። ባይዘወይ ወለድና እኮ ብጣዕሚ ስለ ክብሪ ሰብ ዝጭነቑ፣ ስለ ብጣዕሚ ደስ ዝብል እዩ። ባህሎም ንምዕቃብ ዘለዎም ድሌት ብጣዕሚ ደስ ይብለኒ። እዚ ከይድና ካብ ምሕላፍ ከቢድ እዩ ዝኸውን። ኣይመስለኩምን ደቅኖ? እና ዘለኩም ሓሳብ ኣብ ኮመንት ክትህቡ ትኽእሉ ኢኹም። እንዳቐጸል። የንማኛ ግን ስነ ስርዓት ሞኒካ። ጠብቂ፣ ስነ ስርዓት አድርጊ። ይሄ ጴንጠ ካልቻልከው ንመን እያ? ልክ እንደ ንመን ኢኺ? እስስት ውጥት ግብት ውጥት ግብት አትበል። ጴንጠ አትችለው፣ አልቻልኩም። በቃ አንተ እዚህ ሆነ በቃ እንደኔ መርገጥ ነው የምትችል። ከረገጥክ ስትረግጥ ህዝቡ ብር ይሰጥሃል። ምን አገባ? እዚህ ንጣ፣ እዚህ ንጣ፣ ዝም ብለህ ተረጋገጥ። ቡዳ ደግሞ አትሁን። ለሰው ከሴት ደግሞ አትጣል። በእናትህ ምንድን ነሽ አንቺ? በእናትሽ ቤተተዋ ከሴት አትጣል። እስቲ ከወንድ ተጣሊ። ተረጓሚ። ከቢድ፣ ከቢድ ዝኾነ ኣማርኛ እዩ፣ ባይዘወይ። ከቢድ ዝኾነ ኣማርኛ እዩ። ንምትርጓም መቸም ክልተ መዓልቲ ገለ ይወስድን ኢልኩም እኒኦም ደቅኖ ብውሕዱ። ኣስቲ ደቅኖ እንዳቐጸልና ሓሳብኩም ሎ ኮመንት እንዳቐመጥኩም። ታማ ተገኒ ሎማዓንቲ ደስ ኢልኩም። ሰርፕራይዝ ሰርፕራይዝ። ንገብረካ ሓሲብና። ዋው፣ እዛ መሬት ግዲ ወዲእኹምለይ ወይስ መኪና ገዚእኹምለይ? የኾነይ፣ ካሊእ ገምት። ስራሕ ደሞ ግኒኹምለይ? ኣይ፣ ክነመርዐወካ ኢልና። ኣይ፣ ንገሩኒ ደሞ ይተሃንጢ እኮ። ክነመርዐወካ ገዛ ኢልና። ኣግኒናልካ። ዋ፣ መን ዝገደደ። ክኸፍሎ? እሱ እኳ ንኣኻ እዩ ዝምልከት። ውፃእ። ከቢድ ግዜ በፂሕና ደቅኖ። ከቢድ ግዜ፣ ከቢድ፣ ከቢድ፣ ከቢድ ግዜ በፂሕና። ወላዲኻ ነፅለሉ ሰዓት ከቢድ ኮይኑ። ኣይተሓዘውን ባይዘወይ። እቲ ግዜ እዮም ዝገብሮም ዘሎ። እስቲ ግዜ ይመልስ ንበል። ኣሜን እስቶል ደቅኖ። ኣሜን። ኣሜን በሉ። ኣሜን። ኣሜን በሉ። ኣሜን። እና እንዳቐጸልና። ስጋ ነብሪ፣ ስጋ ነብሪ፣ ዋይ ስጋ ነብሪ፣ ድኻ ዝበላ ኩላ ነውሪ፣ ዋይ ስጋ ነብሪ፣ ስጋ ኣንበሳ እየ፣ ስጋ ድኻ ዝበላ ኩላ ነውሪ እያ። ዋይ ስጋ ኣንበሳ፣ ሃፍታም ዝበላ ኩላ ንሳ፣ ዋይ ስጋ ኣንበሳ። ትኽክል እያ። ዋይ፣ ዋይ ናብራ፣ ዋይ ናብራ፣ ዋይ ናብራ። ኣታ፣ ኣታ እዚ ናብራ፣ ሰብ እኮ ስቕ ኢሉ ዝወደቐ እኮ ይመስሎ ይኾን። ኣታ ናብ ልዕሌና እኮ እዩ ወዲቑ እኒኦ። ኧረ መድሓኒ። ኣብ ልዕሌና እዩ ወዲቑ። እንታይ ኢሉ ግበሮ ኣታ? ዝዓቖርናየን ገንዘብ ክውዳእ ኢለን እኒኦዋ። ቆልዑ ገና ይዓበዩ። ኣነስ መኣዘ ዳዕብየ እየ፣ ካባይ ዝንእሱ ርእየ እየ እምበር። እንታይ ኢሉ ግበሮ ብስሩ? እንታይ ኢና ንኾኖ? ቤት ኧረ! ሓሳብ ኣትይዋ ለምለም። ሓሳብ ኣትይዋ። ከቢድ ሓሳብ ኣትይዋ። ወዲ በርሀ። በበይ ኣትኺ፣ በበይ መጽኺ? ዋይ። እንታይ ደኣ ኮንኩም? ብስሩኸ? እ? ክኣቱ ኣለኹ ኣይረኣኹምኒ ብስሩ? ኣይረኣኹም ብስሩ? ዋይ፣ ዋይ፣ ግዛዕ ኮንኩምኒ። እንታይ ኮንኩም? እንታይ ኮይነ ድየ? እንታይ ደኣ በይንኹም ትጸውዩ? ኣቲ ጓለይ፣ ትሰውን ተውጋዕናዮስ፣ ተራ ጭንቀይ ተውግዕኒ፣ ሕደገና በይዛኻ ጭንቀይ ተውግዕና። እንታይ እያ ሓወይ ኣብዚ እኒኦ ጭንቂ ወግዑ ላበለና። መከራ ኣግኒና፣ በቃ ንጸውዮ ነውግዖ ሰብ እኮ ሰኣንና። እንታይ ለጨንቕ ኣግኒኹም፣ እንታይ እኒኦ ድዩ ሓድሽ ነገር? ዋ፣ በቃ ሶልካ ሙቸት ኮይኑ። እ? ሞቺና። በቃ እቲ ሙቺና እኒኦ ንጎደለ የለይ። እ? ጸፈፍ ኢልና ለዕውናዮም ደቅና ትምህርቲ ተመሪቖምስ ስራሕ ኣግንዮም በቃ ደሞዝ ብደሞዝ እዮም ኮይኖም እኒኦ ወርሓዊ። ተመቺና እኒኦ። ሓድሽ ነገር፣ ታይ? ግደፍዎ እሞ እሱ። ግን እንታይ እኒኦ ኮይኑ እዩ? ናብራ ደኣ ናብራ ቀደምና። ዋይ፣ ከም ቀደም መስለክን ውሕጅ ወስደክን በሉ። ኣቲ፣ እቲ ናብራ እኳ ከም ቀደሙ ለየለሰ፣ ኣቲ፣ ሕደጊ ዶ እዛ ለምለም ዓይኒ? ንስኺ ጥራሕ ከም ቀደምኪ እኒኤኺ። ዘለኣለምኪ ካብ ቀደም ክሳዕ ሕዚ ናብራ፣ ናብራ ቀደምና ደኣ ኾነ ኢላበልኪ ትነብሪ ኣለኺ ንስኺ ጥራሕ ኢኺ። ይመቸኹም ባይዘወይ። እንታይ ክንብል ኢልና ኣብዚ? ኣብዚ እንታይ ክንብለሉ እስቲ እንዳቐጸልና ደቅኖ? እሺ፣ መዓኮር እንታይ ይበሃል ብራያ ይብልኩ ኣለዉ እዚ? ኧረ ሕደግ። ጥያቄ ኣይኮነን። እንደ ሻዕ ክድየ ክነግሮም ምጥሪ ይበሃል። ኧረ ቃል በቃላ። ቃል በቃላ። ኧረ ንእሽተይ ኣርግዕ፣ ኣርግዕ ኣብልዮ ጓልና። ኡይ። ንእሽተይ ኣርግዕ ተብልዮ። ኣነ ሓፋር ዘለኹ። ሓቂ እስኻ ጥራሕ። ሓፋሪ ማለት? በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣቦይ መዓረይ። እንታይ ኾንካ? ከምኡ ይበሃል እዩ። ኣታ ድምኻ ኣለዮ። እንታይ ኢና ንገብሮ? ብዳምታይ ኣይተረደኩም። ይበሃል እዩ። እንታይ ኮይኑ ይበሃል? ብትግርኛ ኸ እንታይ ይበሃል? ብትግርኛ እኮ እዩ ምጥሪ ዝበሃል። ብትግርኛ እኮ እዩ ምጥሪ ዝበሃል። ኧረ በጃ ኣይትድገሙ እያ። መስገን ዶ? ኣነ እንታይ ኾነ ኣለኹ? እንኳን ኧረ አደረሰሽ። ስቃጥ ኢኻ። እንኳን አብሮ አደረሰን። ዲሳ እንዴት ነህ? ብጣዕሚ እዩ ሓፋር። ዋ፣ እማ ኣነ ደሕፍር ነገር ኣይትናገርኹ እኮ ኣነ። ጠይቕኒ። ዋ፣ ዋ፣ ካብዚ ንላዕሊ እንታይ ኢኻ? እንታይ ክትብል እያ ደልያ ነይራ ብሮ? እንታይ ክትውስኽ እያ ሓሲባ ነይራ ደቂ? ኣነ ይተረደኒ፣ ኣነ ይተረደኒ። ኣይመስለኩምን ደቂ? እንታይ ክትውስኽልክ ነይርኪ ጓልኖ? ክትውስኽዮ ዝደለኽዮ ነገር ነይሩ? ውሒድ ክትተናገርክዮ። ወይ ጉድ፣ ወይ ጉድ፣ ወይ ጉድ፣ ወይ ጉድ። እስቲ ደቅኖ እንዳቐጸልና ሓሳብኩም ለ ኣብ ኮመንት እንዳቐመጥኩም። ኣብ ዝኾነ ሞያ ኣትየ ዝሰርሕ ዘለኹ ሰብ ገለ ስለ ዝኾንኩ፣ ነቲ ሞያይ ዘየዐንቅፈኒ፣ ዝድግፈኒ፣ እቲ ዝጎደለኒ ነገር ዝምልኣለይ፣ ብባህሪ ከዓ ምቾት ዝህበኒ፣ ምቾት ናይ ሰላም፣ ኣነ ሰላም፣ ኩሉ ሰብ ሰላም ይደሊ። ግን ሰላም ዝበካ ኣብ መነባብሮ ከዓ ቀሊል ኣይኮነ፣ ሓዳር ከዓ ቀሊል ኣይኮነ። ሓዳር ሲ ትካል እዩ ኢለ እየ ዝብሎ፣ ኣነ ዝብሎ፣ ዝምስሎ ማለት ተኽሊ እውን እዩ ከዓ። ከምዚ ኮስኩስካ ሓብሒብካ ብዙሕ ዋጋ ከፊልካ ገለ መለታትስ ዓብዪ ግዛዕ ትገብሮ፣ ዓብዪ ትካል ኢኻ ትገብሮ፣ ዜጋታት ተፍርየሉ እዩ። ስለዚስ ማለት ጥጡሕ ክኾነልካ፣ ዘይቆራረፅ ክኾነልካ፣ ዘይሓርር ክኾነልካ ኢኻ ትምነ። ሕጂ ከምኡ ተኮይኑ ምስ ተሓሳስባኻ ዝርዳእካ፣ ትርድኦ፣ ዘኽብረካ፣ ተኽብሮ ሰብ ገለ ክኾነልካ ኢኻ ትብህግ። ግና ኣጋጣሚ ዕድለይ ገይረለይ ከምኡ ዓይነት ሰብ እየ ተመሪዐ እየ ክብል ተሓፅየ፣ ተመሪዐ እየ። ሕጂ ብከምኡ ስለ ዝኾነስ ብዛዕባ ፀጉሩ ይተገደስኩም፣ ብዛዕባ ግዝዑ ይተገደስኩም። ሕጂ ኣብ ፌስቡክስ ሓደ ሓደ ግዜ መሰንጀር ክኣቱ ከለኹስ ሃፍታም ስለ ዝኾነ ድዩ መላእ ተመሪዐ ከምዚ ዝበለ ዕድሚኡ ከምዚ ገለ ይብልዎ። እንታይ ገዲስዎም? ኣነ ተተመቺኒ ሲ እንታይ ገዲስዎ? ሰብ ሲ ንምንታይ ሰብ ይሓሪለይ ንዓይ ሲ? ነቕንቕ እየ ዝብል ደርፊ ዶ የለን? እዎ፣ ዓብዪ ገለ ዝመሰሎም ሰብ ከማን ኣለዉ። ብዙሕ ኣፈላላይ ዘለና ሰባት ኣይኮነን። ብዕድመ ዋላ ግን ብዙሕ ዓብይስ ኣይኮነን፣ መንእሰይ እዩ። እንድሓር ከምኡ ግን መሲልዎም መስለንስ፣ ኣይ ዓብዪ ሰብ ተመርዒኹ፣ ከምዚ በራሕ ወዲ ተመርዒኹዋ እንታይ ይምልከተኩም? ማለት ሰብሲ ብፍላይ ከዓ ተመርዒ ምስ በለካስ ክምርዖ እየ ክብለ ተልካዮ ከመይ ዝበለ ተልካ እሞ ከምዚ ተልካ ኣማራፂ ገለ ተቕርብ። እወ፣ ኣማኽር ከይተባህለ ወሲንካ ወዲእኻ ኣቲኻ ገለ ናብራኻ እንዳገበርካስ መፂኡ ከምኡ ክበሃል ከሎ ነውሪ እዩ። ነውሩን ነውርን ዳ ኣይንፈልን ዲና ገለ ትብል ኢኻ። ገለስ ድሕሪኡ ሰብሲ ኣብ መርዕኡ፣ እወ፣ ኣብ መርዕኡ ኣብ ሕፅኡ ገለስ ይሕጎስ ስለ ዘለስ ናይ ሓጎስ ተኻፋሊ ጥራሕ ኢኻ ክትከውን ዘለካ፣ ክትርብሽ የብልካን። እና ኣንበስ ሃፍታም እዩ ገለ ዝበልዎ ኣሎ። እወ፣ ናይ ጥዕና ሃፍታም፣ ፕሮፌሽናል እዩ። ገንዘብ ገለ መለ ዝበልኩም፣ ገንዘብ ገለ መለታት ጥዕና እዩ ዘለዎ ተባሂልኩም ኣለኹም። እወ። ዓብዪ እዩ ዝበልኩም፣ ሽማግለ ብምርኩስ ገለ እዩ ዝኸድ ዝበልኩም፣ ከምኡ ኣይኮነን፣ መንእሰይ እዩ። መንእሰይ እዩ። እወ፣ ተዝኸውን ግን ጸገም ኣራይ የብሉን። ዝቕጨነቕ ፍቕሪ ዕድመ ሓዳርክ ማንም ኣይግድቦን፣ ዘየእትዎ። ሕብሪ ኣይግድቦን፣ ካልእ ኣይግድቦን። ከምቲ ዓንቶ ዝበልክዋ ሰብ ኣበይ ከም ዝወድቕ ስለ ደይፈልጥ ብዙሕ ኣዛረብ እዮም። ዝደለኽዮ ምስ ተመርዓኽስ እምበኣር ሽማግለ ተተመርዓኹም። መጻኢና ገና እዩ ደቂ። ጸገም ኣሎ። ኣተሓሳስባ እኮ እዩ ምሳኻ ዝነብር ኢለካ እኒ። ዋንኡ ሲ በተሓሳስባስ ማች ትገብር ዶ ትስማዕማዕ ዶ እዩ እቲ ቀንዲ። ማለት ወግዒ እኮ ከተውግዕ ኣለካ ኣብ ገዛ ከፍ ኢልካ ነው። ብዛዕባ ደቅኻ፣ ብዛዕባ ሓዳርካ፣ ብዛዕባ ትካልካ ገለ ከተውግዕ ከለኻ ሲ ትስማዕማዕ ዶ፣ ሼር ትገብር ዶ? ማለት ዝኾነ ፓርትነር ምሻሎ እዚ ከምዚ ተዋና ነጥቢ እንደውም ንሱ እዩ። ደቅኖ ተዋና ነጥቢ እሱ እዩ። ከምቲ ዝበለቶ እዩ። ኣብቲ ትካል ክኾን ይኽእል፣ ኣብቲ ሓደ ሓደ ነገር ክኾን ይኽእል። እሲ ሓሳብካ ሲ ሸር ትገባበር ዶ እዩ? ትኽክል። ኣብ ከምዚ ሸር ተተገባቢርካ ሲ ሰብ ባይዝወይ ኣብ ሓዳር ምንም ዝውትፈልካ ተኣምር ዘይብሉማ ሽሕ እዩ ንዓኻ እንድሓር ክመልስ ዝናገረና። ስለ ሰብ ብዙሕ ተሓሲብና እንድሓር ክንተርፍ ኢና እሞ ደቅኖ ዓርስና ንባዕልና ጥራሕ እንዳረኣና ነብስና ዘየኽፍእ ባህልናን ዘየፅይፍ እንዳገበርና ተኸይድና ምንም ችግር የብሉን። ዋላ ሓደ ናይ ሰብ ምንም ችግር ዘለዎ ኮይኑ ኣይስምዐንን ደቅኖ። ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እንዳቐፀልና ደቅኖ። ትግራይ ክትፀርፊ ትውዕልስ ቤረ ሞኒካ፣ ሞኒካ፣ ሞኒካ። ጨናዊ። ብምንታይ ትሽፍንዮ ሕጂ ዝተወቀጥክዮ ዘለኺ? መልሲ! መልሲ ንዓል ኣቡ ብምንታይ ትውቅጥዮ? መን መሽቡ ትወዲ? ኣምበላይ ድዩ? ኣምበላይ ኢላ ተወቂጣቶ ሕጂ። ኣምበላይ የለ። ኣማላይ እኮ እዩ ዝበሃለለይ ዘሎ። እንታይ ትትኮ ሕጂ ተወቂጣቶ ዘላ? ኣይትወቀጣ ግደፋ። ኣቐዲምክን ዕርቡን ዕርቡን ከየትሓስክን ኣይትወቀጣ፣ ኣይትወቀጣ ኢልናክን። ሕጂ ካብዚ ናብ መን ዕርቡን ከይሓስክን። ኣማላይ፣ ኣማላይ ክሕግዘኪ ሞኒካ። ሃፍቶም ኢላ ተወቂጣቶ? ሃፍቶም ኢላ ተወቂጣቶ ወላ መን ኢላ ተወቂጣቶ? ክንቲት ትግበረሉ በቃ። ብክንቲት ጌርካ ዕበስዮ። ክንቲት ትግበረሉ። እስከ ካበይ ናበይ ነይሩ? ሃፍቶም ገፊሕ፣ ገፊሕ ቦታ በሊዕልክ ነይሩ ካብዚ ናብዚ። ግፍሕ ዝበለ ናይ ርግቢት፣ ናይ ርግቢት ወይ ናይ ሊላ፣ ናይ ሊላ ክንቲት ጌርክ ሸፍንዮ መዓረይ። ወይ ጉድ! መቐነይ ገይርኩምላ ነዚኣ። ንሞኒካ መቐነይ ገይርኩምላ። ከቢድ እዩ። እስቲ እንዳቐጸልና ደቅኖ። ህወሓት ምቅዋም፣ ምድጋፍ መብትኹም እዩ። ግን ህወሓት ክተጥፍእ ኢልካ ኣንጻር ረብሓ ህዝቢ ትግራይ ምስ ብልጽግና መንግስቲ ምስ ኣብይ ኣሕመድ ሸሪካ TDF ይኹን ንህዝቢ ትግራይ ክተውቅዕ ትምኩር ኣለኻ ሰባት ግን ብሄራዊ ክሕደት እዩ። ዝኾነ ግለሰብ ሓደ ፓርቲ ምድጋፍ ምቅዋም መብቱ እዩ። እቲ ፓርቲ ስለ ይደገፍካዮ ትማል ንግሆ ብ360 ድግሪ ኸቢቡ ህዝቢ ከናጨፍጨፈ ነበረ ሰብ ግን ኣብ ትሕቲኡ ተሓሽኪርኻ ንTDF ይኹን ንህዝቢ ትግራይ ክተውቅዕ ትምኩር ሰብ ግን ብጣዕሚ እቲ ዓብዪ ስሕተት ኣብ ህይወትኩም እዚ እዩ። ንስኹም ኢኹም ኣብ ትሕቲ ኣብይ ወይ ድማ ብልጽግና ስርዓት ኣብ ትሕቲ ኮንኩም ህዝብኩም ክተውቅዑ ትምክሩ ኣለኹም እምበይ ሰራዊት ትግራይ ኣብ ውሽጢ ህዝቢ ኮይኑ ኣብ ጓጓ ህዝቢ ኮይኑ ይቃለስ ኣሎ እዩ። ቃልሲ ማለት ድማ ኣብ ክልተ እዩ ዝምቀል። ሓደ ሓድነትካ ንክተስጥም ትገብሮ ቃልሲ እዩ። ቁፅሪ ክልተ ድማ ብደገ መፂኡ ህዝብኻ ክነክእ ሰራዊትካ ክነክእ ዝምክል ድማ ትቃለሶ መንገዲ ኢና። ቃልሲ ክበሃል ተሎ ውግእ ገይሮም ትሓስቦ ሰባት ግን ተኣረሙ። እስቲ ደቁና እንዳቐጸልና ሓሳብኩም ብኮመንት ተቐምጡ። እስቲ ቤተሰብ ናብቲ ናይ መወዳእታ መደበይ ክወስደኩም። እሱ ግን ዶክተር ደብረጽዮን ዘይወረደ ጸርፊ የለን፣ ዘይወረደ ጸርፊ የለን። እዚ ቪድዮ ሓቢርና ንረዮ። እዚ መጅላግ ደብረጽዮን ርኢኹሞ ዶ? ይስዕስዕ ነይሩ። እንታይ ድዩ ደልዩ? እንታይ ኢኻ ደሊኻ ደብረጽዮን? ሕጂ ኣንታ መጅላግ ለኹማይ። ሕንጠጣት ደሊኻ? ሕንጣይ ዲኻ ደሊኻ? ማንም ትግራወይቲ ሕንጣኣ ወዳ ውሉዳ ይትበካን። ርኹስ። ሳዕሲዕኻ እያ በቃ። ንናትካ ስዕሲዕ ወነ፣ ብናትካ ወነ ተላዒሉ ዝመጽእ ትግራዋይ የለን። ቅበጽ። ቀባጻት ኮይና ኢና ተጋሩ። መጅላግ፣ መጅላግ እውን መጅላግ። መራሒ ይትብል ወይ ወዲ ነበረ ተርሳኺሱ። ቆልዑ ክንደይ ሚልዮን ዝኣክል መንእሰይ ወዲኡስ ሒኻ ይስዕሳ ይሓፍረኒ። ወዲ ወረደ ግን ቴንክ ዩ። ትማሊ ብጣዕሚ ሓሪፍ ስራሕ እዩ ሰሪሑ። ጀግና። ወዲ ወረደ ጀግና። ኳዕ ይሳዕሳዕኻ። ኳዕ ገዲፍካዮም ወጻኻ። ምስ መጅላግ ክትስዕስዕ፣ ምስ መጅላግ፣ ምስ ደብረጽዮን መጅላግ። ተማሂርና ኢና። መጅላግ በይንኺ ትሞት እያ። በይንኺ ክትሞት እያ። ማንም ኣይዋገልክን። ኣንቲ መጅላግ ደብረጽዮን። ተነፋሕ። ተነፋሕ። ኣዳ ቤተሰብ ከምታ ዝረኣኹማ ትመስል እታ ከባድ ጸርፊ ንደብረጽዮን። ናይ ሎሚ መደብና እውን እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ። በብዘለኹም ይመችኹም። እዚ ቪድዮ ዝተመችኩም ሳብስክራይብ ምግባር ኣይትረስዑ ደቅኖ። ይመችኹም።